ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 4፣ ኣገልግሎት ሃዋርያት፣ ቁጽሪ 1። ከምኡ ኸ ሰብ ንኣና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቑጸሩና። ምስናይዚ ካብ መገብቲ ነፍሲ ወከፍ እሙን ኮይኑ ክርከብ የድሊ እዩ። ንኣይሲ ብኣኻትኩም ወይስ ብመዓልቲ ፍርዲ ሰብ እንተተፈረድኩ እኳ ግዲ የብለይን። ኣብ ርእሰይ ሓንቲ እኳ ኣይፈልጥን እየ። ዝፈርደኒ ግና ኣምላኽ እዩ እምበር፣ በዚ ኣይጸደቕኩን። እሞ ንርእሰይ ባዕለይ ኣይፈርዳን እየ። ስለዚ እቲ ኣብ ጸልማት እተሓብአ ናብ ብርሃን ዘምጽእ ሓሳባት ልቢ ኸኣ ዝገልጽ ጐይታ ክሳዕ ዝመጽእ፣ ቅድሚ ግዜኡ ሓንቲ እኳ ኣይትፍረዱ። ሽዑ ድማ ነፍሲ ወከፍ ነንእዶኡ ካብ ኣምላኽ ክቕበል እዩ። ቁጽሪ 6። ኣሕዋተየ፣ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ከይትንፍሑ፣ ክንየው እቲ ጽሑፍ ከይትሓስቡ፣ ብኣና ምእንቲ ክትመሃሩ፣ እዚ ብዛዕባኹም ኣብ ርእሰይን ኣብ ኣጵሎስን መሲለዮ ኣለኹ። ካብ ካልኦት ዘብልጸካ መን እዩ? ዘይተቐበልካዮኸ እንታይ ኣሎካ? ተቐቢልካ ካብ እትኸውን ግና፣ ስለምንታይ ከም ዘይተቐበልካ ኰንካ እትኽበር? ድሮ ጸገብኩም፣ ድሮ ሃብተምኩም፣ በጀካና ነገስኩም። ንሕና እውን ምሳኻትኩም ምእንቲ ክንነግስሲ፣ ወሸለ ምነገስኩም። ኣምላኽ ንኣና ሃዋርያት ድሕሪ ኵላቶም ኴንና፣ ከምቶም ሞት እተፈርዶም ከም ዝገበረና ይመስለኒ። ስለዚ ንዓለምን ንመላእኽትን ንሰብን ትርኢት መስሓቕ ኮይንና ኣሎና። ንሕና ስለ ክርስቶስ ዓያሹ ኢና፣ ንስኻትኩም ግና ብክርስቶስ ጥበበኛታት ኢኹም። ንሕና ሕማቓት፣ ንስኻትኩም ግና ሓያላት፣ ንስኻትኩም ክቡራት፣ ንሕና ግን ሕሱራት ኢና። ክሳዕ ሕጂ ንጠምን ንጸምእን ንዓርቕን ንጽፋዕን ኣሎና፣ ማሕደር የብልናን። ብገዛእ ኣእዳውና እናዓየና ድማ ንጽዕር ኣሎና። እናጸረፉና ንምረቕ፣ እናሰጎጉና ንዕገስ፣ እናተሓሜና ንምዕድ ኣሎና። ክሳዕ ሕጂ ከም ጓሓፍ ዓለምን ከም ናይ ኵላቶም ጐዱፍን ኴንና ኣሎና። ቁጽሪ 14ን 15። ብክርስቶስ ኣእላፋት መዕበይቲ እኳ እንተ ኣለዉኹም፣ ኣነ ብክርስቶስ የሱስ ብወንጌል ወሊደኩም እየ እሞ፣ ብዙሓት ኣቦታትስ የብልኩምን። እዚ ዝጽሕፈልኩም ዘለኹ፣ ከም ፍቑራት ደቀይ ገይረ ክምዕደኩም እየ እምበር፣ ከሕፍረኩም ኢለ ኣይኮንኩን። ስለዚ ሰዓብተይ ኩኑ ኢለ እምዕደኩም ኣለኹ። በዚ ምኽንያት እዚ ኸኣ፣ ኣብ ኵሉ ስፍራ ፍቐዳ ማሕበር ከመይ ገይረ ከም ዝምህር፣ መገደይ ብክርስቶስ የሱስ ምእንቲ ከዘክረኩም፣ እቲ ብጐይታ ፍቑርን እሙንን ወደይ ጢሞቴዎስ ሰዲደልኩም ኣለኹ። ሓያሎ ግና ኣነ ናባኻትኩም ዘይመጽእ መሲልዎም እተነፍሑ ኣለዉ። መንግስቲ ኣምላኽ ብሓይሊ እምበር ብዘረባ ኣይኮነትን ዘላ እሞ፣ ጐይታ እንተ ፈቐዶስ፣ ቀልጢፈ ናባኻትኩም ክመጽእ እየ። ሽዑ ሓይሊ እቶም ንፉሓት ክፈልጥ እየ እምበር፣ ቃሎም ኣይኮነን። ብበትሪ ዶ ወይስ ብፍቕርን ብመንፈስ ልውሃትን ክመጸኩም እንታይ ትደልዩ?